መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ሎሚ ምሸት ኣብ ከተማ መቐለ ንህዝቢ ዘሻቐለ ድምፂ ተፈንጃሪ ተሰሚዑ ዝብል ሓበሬታ ኣብ ማሕበራዊ መራኸቢታት ክወፅእ ምስ ጀመረ፣ ቤት ጽሕፈት ሰላምን ጸጥታን ትግራይ መግለጺ ብምውጻእ ህዝቢ ክረጋጋእ ተማሕጺኑ። ኣብቲ ዝወፀ መግለጺ፣ ኣብ ማእከል ከተማ መቐለ ነታጒ ተፈንጂሩ፣ ኣብ ህይወት ሰብ ኮነ ኣብ ንብረት ግን ዝበጽሐ ሓደጋ የለን ክብል ቤት ጽሕፈት ሰላምን ጸጥታን ምምሕዳር ከተማ መቐለ ኣፍሊጡ። ሓላፊ ቤት ጽሕፈት ሰላምን ጸጥታን ምምሕዳር ከተማ መቐለ ኣቶ ረዳሄኝ ፍስሃ ንኤፍኤም ሬድዮ መቐለ 104.4 ከም ዝገለጾ፣ እቲ ሎሚ 12 ለካቲት 2026 ዓመተ ምህረት ከባቢ ሰዓት 9:30 ናይ ምሸት ኣብ ክፍለ ከተማ ዓዲ ሓቂ ላዕለዋይ በሪ ቢዝነስ ካምፓስ ሰላምን ጸጥታን ከተማ መቐለ ንምዝራግን ህዝቢ ከተማ መቐለ ንምርባሽን ተልእኾ ብዘለዎም ሓይልታት ጥፍኣት ኮነ ተባሂሉ ዝተፈንጀረ ነታጒ ኣብ ህይወት ሰብ ኮነ ኣብ ንብረት ዘብጽሖ ዝኾነ ይኹን ጉድኣት ከም ዘየለን፣ ይኹን እምበር በቲ ድምፂ ናይቲ ነታጒ ብዙሕ ህዝቢ ከም ዝሰንበደ ብምሕባር፣ ህዝቢ ከተማ መቐለ ነዚ ተረዲኡ ነቲ ዝተፈጸመ ሽበራዊ ተግባር ክኹንኖ ጸዊዑ። እቲ ነታጒ ህዝቢ መቐለ ንምርባሽን በዓል 11 ለካቲት ብሰላማዊ መገዲ ንኸይበዓልን ብዝደልዩ ተለኣኣኽቲ ኮነ ተባሂሉ ዝተፈጸመ እዩ ዝበለ ኣቶ ረዳሄኝ፣ ቅድሚ ኣዋርሕ እውን ኣብቲ ሕጂ ተፈጺሙሉ ዘሎ ቦታ ተመሳሳሊ ናይ ሽበራ ስራሕ ተፈጺሙ ከም ዝነበረ ብምዝኽኻር፣ ነዚ ጉዳይ ዝፈጸሙ ተለኣኣኽቲ ጸረ ህዝቢ ዝኾኑ ሓይልታት ኣብ ትሕቲ ቁጽጽር ንምውዓል ምስ ዝምልከቶም ናይ ጸጥታ ኣካላት ብምትሕብባር ፖሊስን ምልሻን ከተማ መቐለ ኣቓልቦ ሂቦም ይሰርሑሉ ከም ዘለዉ ኣረዲኡ። ነቲ ዘጋጠመ ምፍንጃር ነታጒ ስዒቡ ኣብ ህይወት ሰብ ኮነ ንብረት ዝኾነ ይኹን ዘጋጠመ ሓደጋ የለን ዝበለ ኣቶ ረዳሄኝ፣ ሕብረተሰብ ነዚ ተረዲኡ ተረጋጊኡ ከባቢኡ ክሕሉ ከም ዝግባእ ብምሕባር፣ ንዝርዝር ኣፈጻጽማ እቲ ተፈንጃርን ፈጸምቱን ብዝምልከት ምሉእ ምጽራይ ተገይሩ ምስ ተወድአ ዕላዊ ከም ዝግበር ሓቢሮም። ክቡራት ተኸታተልቲ መስትያት ቤትና፣ ሎሚ ምሸት ኣብ ከተማ መቐለ ተሰሚዑ ዝተባህለ ተፈንጃሪ ብዝምልከት ዝወፀ መግለጺ እዚ ክትከታተልዎ ዝጸናሕኩም እዩ ነይሩ። ኣብዚ ጉዳይ ሓድሽ ምዕባለ ምስ ዝህሉ ኣብ ዝቕጽል መደብና ክንሕብረኩም ኢና። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።